ኣብ ምጅማር ኩናት ኣለና ክብል ዝተደመጸ ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ሎሚ ሃንደበት መገሻ ገይሩ። ኣዘቲ ሰራዊት ትግራይ ዕጡቕ ኣኼባ ከም ዘካየዱ ተፈሊጡ። እዚ ከምዚ ኢሉ ከሎ ካብ ብልጽግና ሾሊኹ ዝወፀ ሰነድ ከም ዘመልከቶ ናይ ሓደጋ ህልውንኡ ገይሩ ቀዳምነት ዝሰርዖም ሕወሓትን ልሂቃን ትግራይን ብቐጻልነት ምድኻም ዝብል ስልቲ ከም ዝኽተል የመልክት ዝርዝር ኣለና። ምዕራብ ትግራይ ዝምልከት ሓደገኛ መልእኽቲ ከም ዝተመሓላለፈ ተፈሊጡ። ሻዕብያ ምዕራብ ትግራይን ጸለምትን ንምእታው ከይተሓስብዎ ኢሉን ሕወሓት ግልጽ ቅዋሙ ከም ዝነገሮም ሓደ ካብ ላዕለዎት ኣዘቲ ሰራዊት ትግራይ TDF ዝኾነ ጀነራል ተዛሪቡሎ። ናብ ቀዳማይ ሚኒስትር አብይ አሕመድ ቅሉዕ ደብዳቤ ተላኢኹ። እቲ ደብዳቤ አንጻር ስርዓቶም ኣብ ዝካየድ ተቃውሞ ንኽእከቡ ዝዕድም ምዃኑ ድማ መዘራረቢ ገይሩ ይርከብ። እዚኦምን ካልኦት ኣገደስቲ ምዕባለታትን ሒዝና ኣለና። ዝኸበረ ሰላምታና ኣብ ዘለኹም ይብጻሕኩም ክቡራት ተኸታተልቲ ዕለታዊ መደብና ዜናታት ዝዕለት ብኣርእስተ ዜና ፈሊምና ናብ ዝርዝሮም ክነስግረኩም ሰናይ ጻንሒት። ኣብ ምጅማር ኩናት ኣለና ክብል ዝተደመጸ ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ሎሚ ሃንደበታዊ መገሻ ገይሩ። ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ከተማ ዓዲግራት ኣትዩሎ። ሆስፒታል ዓዲግራት ብሕጽረት ነዳድን መድሓኒትን ይጽገም ምህላው ተሓቢሩ። ፕሬዝደንት ታደሰ ወረደ ኣብ ኮምፕረሄንሲቭ ስፔሻላይዝድ ሆስፒታል ዓዲግራት ዘሎ ምንቅስቓሳት ዑደት ተካይዶም። እዚ ከም ዘሎ ኮይኑ ክሳብ ሕዚ ኩናት ክተርፍ እዩ ዝብል እምነት ነይሩና፣ ሕዚ ግን እቲ ኩናት ዘይተርፍ ምዃኑ ተገንዚብና ኣለና። ስለዚ መላእ ፖሊስ ይኹን ህዝቢ እቲ ዝመጽእ ዘሎ ሓደጋ ንምክልኻል ብዕሊ ምድላዋት ክገብር ይግባእ ኢሎም። ብኣቆጻጽራ ግዕዝ 17 መጋቢት 2018 ዓ.ም ኣብ ከተማ መቐለ ካብ ሰዓት 3 ክሳብ 7 ላዕለዎት ኣመራርሓ ኮሚሽን ፖሊስ ትግራይ ናይ ዞባ ፖሊስን ማለት እውን ካብ ዳይሬክተራት ንላዕሊ ዝተሳተፍሉ ኣኼባ ተኻይዱ ነይሩ። እዚ ኣኼባ ብጀነራል ታደሰ ወረደን ኣይተ ኣማኒኤል ኣሰፋን ዝተመርሐ ኮይኑ ኣብ ሓፈሻዊ ኩነታት ጸጥታ ከተማ መቐለ ዞባ ደቡብ ምብራቕን ዘተኮረ ገምጋሚ ነይሩ። ኣብቲ ናይ ኣኼባ መጠቃለሊ ፕሬዝደንት ታደሰ ወረደ ክሳብ ሕዚ ኩናት ክተርፍ ዝብል እምነት ነይሩና፣ ሕዚ ግን እቲ ኩናት ዘይተርፍ ምዃኑ ተገንዚብና ኣለና። ስለዚ መላእ ፖሊስ ይኹን ህዝቢ ነቲ ዝመጽእ ዘሎ ሓደጋ ንምክልኻል ብቑዕ ምድላው ክገብር ይግባእ ክብል መምርሒ ኣውሪዱሎ። ኣብቲ ዕፁ ኣኼባ ኣብ ብርክት ዝበሉ ሰራዊት ትግራይ ከም ዝተሳተፉ እውን ፍልፍላት ኣመላኺቶም ኣለው። እዚ ከምዚ ኢሉ ከሎ ብልጽግና ብደብረጽዮን ዝምራሕ ሕወሓት ካብ ሻዕብያን ፋኖን ንምንጻል ፍሉይ መስርሕ ልዝብ ከም ዝኽተል ኣፍሊጡ። ካብ ብልጽግና ሾሊኹ ዝወፀ ሰነድ ከም ዘመልክቶ ናይ ሓደጋ ህልውንኡ ገይሩ ብቐዳምነት ዝሰርዖም ሕወሓትን ልሂቃን ትግራይን ብቐጻልነት ምድኻም ዝብል ስልቲ ከም ዝኽተል የመልክት። ብልጽግና ሕወሓት ካብ ሻዕብያን ፋኖን ንምንጻል ዝኽተሎ መስመር ልዝብ ድማ ሓዚ ብኣውሮፓውያን ዲፕሎማሰኛታት ከም ዝጀመሮ ይግለጽ ኣሎ። እቲ ብሕቡእ ተጀሚሩ ዝተባሃለ ልዝብ ግን ዕንቅፋት ከም ዘጋጠሞ እዩ እናተገለጸ ዝርከብ። ትንተና ስጋት ህልውናን ስትራቴጂክ መማረጺ መፍትሕን ብዝብል ርእሲ ተሰኒዱ ንመንግስታውን ውድብን ላዕለዎት ኣመራርሓ ትንተና ስጋት ህልውናን ስትራቴጂክ መማረጺ መፍትሕን ብዝብል ርእሲ ተሰናዲኡ ንመንግስታውን ውድብን ላዕለዎት ኣመራርሓ ኣብ ወርሒ ለካቲት ቀሪቡ ምይጥ ዝተገበረሉ ሰነድ ሕዚ ልሒኹ ወፂኡሎ። እቲ ሰነድ ብልጽግና ካብ ቅርቅርቲ ዓወት ናብ ድርኩኺት ሓደጋ ህልውና ከም ዝተሰጋገረ ዝደምደመ ኮይኑ ንህልውንኡ ሓደጋ ዝበሎም ድማ 4 ኣካላት ከም ዝኾኑ ዘርዚሩ። ብልጽግና ሕወሓትን ልሂቃት ትግራይን ዳግም ምንስዕራሮም ስትራቴጂካዊ ጥምረት አልቡርሃን ሱዳንን ግብፅን ኣብ ክልል ኣምሓራ ዘሎ ምንቅስቓስ ዕጥቃዊ ቃልሲ ከምኡውን ቀጥታዊ ተዘዋዋሪ ኢድኣታውነት ሻዕብያ 4 ሓደጋቲ ስርዓት ከም ዝኾኑ ብምንጻር ብኸመይ ብድሕነታውን ፖለቲካውን ብልሓት ምሽጋር ከም ዝከኣል የአንፍት እቲ ልሒኹ ዝወፀ ሰነድ። እቲ በአምባሳደራት ሃገራት ኣውሮፓ ተጀሚሩ ዘሎ ከይዲ ልዝብ ንርአዮ ዝብል እምነት ዘሕደሩ ኣመራርሓ ጊዜያዊ ምምሕዳር ውድብ ሕወሓት ድማ ኣብ ዝቕጽሉ ሰሙናት ናብ ኣዲስ ኣበባ ብምኻድ ምስ ሰብ መዚ መንግስቲ ፌደራል ከም ዝላዘቡን ንድሕንነቶም ድማ ውሕስና ከም ዝተዋሃቦምን እዩ እቲ ሓበሬታ ኣመልኪቱ ዘሎ። እሞ ብልጽግና ብኣምባሳደራት ኣቢሉ ጀሚርዎ ዘሎ ከይዲ ልዝብ ብሓቂ ዘላቒ ዕርቂ ዝፈጥር ዶ ወይስ ነቲ ኣብ ስትራቴጂክ ሰነዱ ዘቐመጡ ሕወሓት ካብ ሻዕብያን ፋኖን ንምንጻል ብውሽጣዊ ድሕንነት ንምክፍፋልን ንምጥፋእን ግዜ ዝምልሶ ሕቶ ይኸውን። ምዕራብ ትግራይ ዝምልከት ሓደገኛ መምርሒ ከም ዝተመሓላለፈ ተፈሊጡ። ብወገን እቲ ግዝኣት ዝወረሮ ሓይሊ ካብ ዝወረደ ሓደገኛ መምርሒ ንኹነታት እቲ ዞባ ዝምልከት ሓበሬታ ኮነ ምንቅስቓስ እቲ ከባቢ ዝምልከት ትግኣታት ኣብ ማሕበራዊ ሚድያ ኮነ ካልኦት ናብ ህዝቢ ምዝርጋሕ ከም ዘይከኣል ዝድንግግ እዩ። ዋና ሰናዳኢ መጽሔት ሪፖርተር ባወቀ ኣበበ
بزي فقاد نام معراب تجراي بمئتاو أب كتما حمورات إرجعتات بتلي بمسأل نسلست معلتات أب كيد خمسة أتوه تامت هيتا أفليتا غازي تنيا مت هيت ريبورتر باوك أبابا بعصر تخلت مجابيت كل تشحن عسر شومونتن عم تمرت قال محتتن مكيادن تبت أبن مسرحنا بكتما حمورنا توعزن كله كم استأثر حابي رايا سبب سلطان التخبابين غازي تنياتات سرحهم كي يسرحوا طرح زي كونس نفت خبابين مئتاو فولي فقاد كم زد اليوم ما تنقيقهم كم زلو يو زقلت زلو قدم مسارو مدباتو زملكت مبرهين أما حدرتي تخبابي كم زحبر زقلت أتتا غازيتا فينات تقراي مستولعة بمنقستي كل العام حراس تمسرة محدار زوبا والقايت تقرين ساتي تحموران زمرح زلو عيت أشتا دملاو قال محتتن مكاد مدب كم زنبرا قليتايا علامو نسروحون نسبة سلطان حبيرو كوان تنبرا بزي زخونة وقعوي كسي كم استأثره اتامت هيت تبتيبا أبز حزوان نمعراب تقراي تقطاتي روزالو من محدار بخبيد قهسة سباوي مسالات زخصت زلو مخانو استفلاليو تبتاوات يردو نابق قدماي منيستر أبي أحمد قلع دبدابي تلايخو اتي دبدابي أنصار سرعاتو مبزكاية تقاومو نخأكابو زعدم مخانو دما مزراربي قبرو اتي عسر شمونتا مقابيت كل تشحن عسر شمونتا عم تمرت نابق قدماي منيستر أبي أحمد زتلاخا قلع دبدابي إسران شدشتن مقابيت كل تشحن عسر شمونتا أبي زكاية بإنترنت تدقف سلفي تقاومو نخركابو زتوعيو بحيالو تكالاتن فلوطاتو القسباتن استطايشه تسفا سلام استبهاله ودابه سلاماوي سلفتاتن አንጻር ወታደራዊ ፖሊሲታት ስርዓት ብልጽግና ዝቃወም በኢንተርኔት ተሐገዘ ሰልፊ ተቃውሞ የዳሉ ከም ዘሎ ዝሐበረ ኮይኑ እቲ በኢንተርኔት ዝግበር ናይ ተቃውሞ ሰልፊ ንቀዳም 26 መጋቢት 2018 ካብ ሰዓት 12 ኣጋምሸት ዝጅምር ኮይኑ ጭርሕኡ ድማ ኩናት ጠጠው ይበል ሰላማዊ ሰላም ይሃሉ ምልካዊ ስርዓት የብቅዕ ቅድሚ መረፃ ሽግግር መንግስቲ ይካየድ ዝብል እዩ እዚ ፍሉይ ናይ ኦንላይን ተቃውሞ መድረኽ ኢትዮጵያውያን ብሄሮም ሃይማኖቶም ንሓሳባዊ ፍልልዮም ብዘይገድስ ንሓበራዊ ህልውና ክእከብሉ ዝኽእሉ ዓቢ ፖለቲካዊ መድረኽ እዩ ተባሂሉ ኣፍቲ ናይ ተቃውሞ መድረኽ ፖለቲካዊ ወይ ድማ ዜግነታዊ ምንቅስቃሳት ልዑል ጽልዋ ማሕበራዊ መሰረት ከም ዘለው ዝእመነሎም 20 ፍሉጣት ሰባት ተረኺቦም በሚልዮናት ንዝቁጸሩ ተዓዘብቲ መልእኽቲ ከሕልፉ እዮም ተባሂሉ ትጽቢት ይግበር شعبية معراب تجراين تعلمتن مئتاو كي تحسبوه كبل نمرحت حوحات كم زتنققم جنرال كبد فقادو تزاريبو أبو قدايت امدو حوحاتن هقدفنا ملكتو مبره زهابتي جنرال شعبية بقي مدر قزاعتيو مسام حرادما يدابو بلو ييلو زحسب حيلي كم زخونة قليتهم والقايت تجراوا يكونن نزبل حيلي يدما حوحات مدزلو يلوم ጽምዶ ንራብሓ ኤርትራ ተዘይኮይኑ ንህዝቢ ትግራይ ፋይዳ ይብሉን ዝበለ እቲ ጀነራል ሻዕብያ ብጽምዶ መንግስቲ ፌደራል ምስ ዓለውና ብዛዕባ ጸለምትን ምዕራብ ትግራይን ክንረዳዳ ኢና ኢሉን መራሕቲ ሕወሓት ብግልጺ ከም ዘጠንቀቖም እዩ እቲ ጀነራል ኣመልኪቱ ዘሎ ሕወሓት እዚ እናፈለጠ ድማ ቅድም ክብል ዝሰርሖም ፖለቲካዊ ሓጢያት ንምኽልካልን ንኸይግምገሙን ዝኹሉ ኪሳራታት ኣብ ጽምዶ ተዓቂቦም ኣለው ኢሉ ኣብ ነብሲ ወከፍ ከተማታት ትግራይ ስለያ ሻዕብያ ከም ዘዋፈሩ ድማ እቲ ጀነራል ገሊጹሎም ጀነራል ከበደ ሃፍቲ ምስቲ ቤስ ቴሌቪዥን ዝገበረው ቃለ መሕትት ኣመራርሓ ሕወሓት እኒ ኣባይ ነብሶ ስዩም መስፍንን ኣባይ ፀሃየን ዝደርበዩን ክብል እዩ ከሲሱ ሕወሓት ነቲ ንምርኣይ ዝተሰኣኖ ገዲ መመራርሓ ሕወሓት ኣባይ ነብሶ ምቕራብ ከሊኣ ምስ ክሓደቶ እንተተሰዊእና ይስዋ እንተድሒኑ ንድሕን ኢሎም ክድርብይዎ ስለዘይመረፁ እዮም ተሰዊኦም ክብል እዩ እቲ ጀነራል ተዛሪቡ ዘሎ ንመስዋእቲ ስዩም መስፍንን ኣባይ ፀሃየን ዝሕተቱ እቶም ሕጂ ዘለው መሪሕነት ሕወሓት እዮም ክብል ድማ እዩ እቲ ጀነራል ተዛሪቡ ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዝዛዚልና ኣለና ንምክትታልኩም ነመስግን ሰላም